ماشي ናይ ሎማዓንቲ ፕሮግራምና ክላስና አይዲ ኣብ HTML ዌብ ፕሮግራሚንግ ከመይ ንጥቀም እያ። ስለዚ ፈንቶሞ ክላስ ኤንድ አይዲ ኢንተር ዴስክቶፕ HTML ቱቶሪያል ዶት HTML create file replace shift plus 1 document title na class and id of HTML heading 1 ብዛዕታ እንሳብ ማለት ብዛዕባ ናይ ተማሃሮ ክላስና አይዲ ማለት ስቱደንት ማለት ካው ሎማዓንቲ ምሳሌ ናይ 5 ተማሃሮ ንስራሕ ሞ ናይ 5 ተማሃሮ heading 1 እሺ ያ 5 ጊዜ ኮፒ ትገባ ኮፒ ፔስት ክልተ ጊዜ እሺ هذه ናይ 5 ተማሃሮ ማለት እዩ ክላስና አይዲ ሎማዓንቲ ስለዚ ኣብነት ሄደዋ ሙሉ ጌታ ዝበሃል ተማሃራይ እንትህልው ኣብዚ ከዓ ገብረ ስላሴ እንትህልው ኣብርሃ እዚ ከዓ ቀጠም ኣሮን ከዓ ማህደር ባልተልዮም እሺ እዚኦም እንታይ እዮም ክላስ ማለት እዩ ናይ 5 ክላስ ማለት እዩ ካዝ ከዓ አይዲ ማለት ኣድራሻ ማለት እዩ ስለዚ ኣብዚኣ ንኣድራሻ ፒ ኤሌመንት ንጥቀም ማለት እዩ ፒ ማለት ፓራግራፍ ኤሌመንት ኤክስፕላኔሽን ዝጠቅመና ማለት እዩ ኤክስፕላን ዝገበረና ናቶም ሰባት ማንነት ወይ ከዓ ኣድራሻ ዝነግረና ማለት እዩ ስለዚ ፒ እንቶዚ ሙሉ ጌታ is a student of electrical and computer engineering እሺ ኣብዚኣ ከዓ ኣብና ሕድሕድ ተማሃሮ with paragraph for explanation እሺ ኣብዚኣ ከዓ ገብረ ስላሴ እሺ ገብረ ስላሴ is a student of mechanical engineering ሕድሕደን paragraph for explanation ኣብርሃ
Abraham is a student of civil engineering. Paragraph. Aaron is a student of hydraulic engineering. Paragraph. Mahader is a student of architecture engineering. ነገር ነው። እሺ እዚኣ ኣራ ነገር ሞ ከከም ዝፅንሕ ኣራ ነገር ከምዚ ዓይነት ኣውትፑት ክመፅልና ኣሎ ማለት እዩ። ስቱደንት ሙሉጌታ ኢዝ ኤ ስቱደንት ኦፍ ኤሌክትሪካል ኤንድ ኮምፒውተር ኢንጂነሪንግ። ገብረስላሴ ኢዝ ኤ ስቱደንት ኦፍ ሜካኒካል ኢንጂነሪንግ። አብርሃ ኢዝ ኤ ስቱደንት ኦፍ ሲቪል ኢንጂነሪንግ። አረን ኢዝ ኤ ስቱደንት ኦፍ ሃይድሮሊክ ኢንጂነሪንግ። ማህደር ኢዝ ኤ ስቱደንት ኦፍ አርክቴክቸር ኢንጂነሪንግ። እሺ ጎን ለጎን ከምዚ መፅና ኣሎ ማለት እዩ። ሕዚ ናይ ሎማዓንቲ ፍልይ ዘብሎ ናይቶም ተምሃሮ ክላስ ናይ አይዲ ምሃብ ማለት እዩ። ስለዚ ክላስ ናይ አይዲ ኣትሪቢዩት ንጥቀም ኣለና ማለት እዩ። ስለዚ እሺ አይዲ መጀመርያ ጥቀሞ አይዲ አትሪቢዩት ይጥቀም ማለት እዩ። አይዲ አትሪቢዩት ጥቀም ተለኹ ንምንታይ ይሆን ንሄደር እሺ ንሓደ ተማሃራይ ሕዚ ከዓ ክላስ አትሪቢዩት ክጥቀም እየን ማለት ክላስ ስቱደንት ንሕድሕደን ማለት ክላስ አትሪቢዩት ንገበታት እውን ክላስ አትሪቢዩት ደግሞ ስቱደንት ኣብታ እውን ክላስ ስቱደንት እሺ ንኣረን እውን ክላስ አትሪቢዩት ይጥቀም ስቱደንት። ማህደር እውን ክላስ አትሪቢዩት ይጥቀም ስቱደንት። እሺ ከምዚ ገይረ ኣለኹ ሕዚ ከምዚ ገርና ራን ተገርናዮ እንታይ ክመፅና እሺ ንሪኦ ሽፍት ስገባ እዚኣ ምንም ዝቅየር ነገር የለን። ስለዚ ክላስና አይዲ ክንጥቀም ከለና ሲኤስኤስ ካብ ካስኬዲንግ ስታይል ሲኤስኤስ ንጥቀመሎም ካብ ሰለስቲኦም ክልቲኦም ንጥቀመሎም ማለት እዩ። ወይ ኢንተርናል ሲኤስኤስ ወይ ከዓ ኤክስተርናል ሲኤስኤስ። ኢንሲኤስኤስ ኣብዚ ኣይሰርሐናን። ካብቶም ዝረኽብኩም ካብቶም ሰለስተ ዓይነት ሲኤስኤስ ኢንላይን ወይ ከዓ ኢንተርናል ሲኤስኤስ ወይ ከዓ ኤክስተርናል ሲኤስኤስ። ከዚ ሎማዓንቲ ኢንተርናል ሲኤስኤስ ንጥቀም። ኢንተርናል ሲኤስኤስ ኣብ ሄድ ሴክሽን ከለና ማለት እዩ። ኦፕን ታግል ሄዲንግ ኣላ ኣብዚኣ ኢንድ ታግል ሄድ ኣላ ኣብዚኣ ኣብታ ሄድ ሴክሽን ኢንላይን ሲኤስኤስ ንጥቀም ማለት እዩ። ኢንላይን ሲኤስኤስ ንጥቀም ዘለና ከዓ ኩሉ ግዜ ስታይል ኤሌመንት ንጥቀም ትበለና ኢና። ስታይል ኣብታ ስታይል ከዓ ንጥቀም ታይፕ አትሪቢዩት ትበሃል ማለት እዩ። ታይፕ አትሪቢዩት ቴክስት ኢንድ ስላሽ ሲኤስኤስ። እሺ ኣብዚ ካዚ ንአይዲና ክላስ ንጥቀም ከለና ኣብዚ አይዲና ንመን ሂብና እያ ንሄደር ሂብና እያ። ክላስና ንመን ሂብና እያ ንስቱደንት ሂብና እያ። ስለዚ አይዲና ንሄደር ስለሂብና እያ ኣብዚኣ ሄደር ንጥቀም ከለና ከዓ ሃሽታግ ንጥቀም ኩሉ ግዜ ከይትርስዕዎ እዚኣ ሃሽታግ ሄደር ካሊብሬስ ንከፍት ሞ ኣብዚኣ ባክግራውንድ ከለር ንብሎ
مثال لايت بلو ماشي. كلرك عن هذا تكست كلر نكعة تكون لدي أمنت مثال جرين تيرنايو جرين. بادينج وزي بادينج نتقلقنا بادينج معنا كاب تكستنا كاب بوردر لو ديستانس ماتي بادينج كلام ننسو 0.25 بي اكس تيرنايو ماشي. نراكعة هذكعة كلاس من هنا يا كلاسنا من ستودنت هنا ستودنت ماتي كلاسنا كل جزية فول ستوب نتكلم فول ستوب ستودنت خلاصي ستودنت تريا أيتمتي قدرت هاي كوس خلينا ستودنت كم دي أنت تقوم مات أزي ستودنت تحت قائمة أزي أول ستودنت خلينا أزي ستودنت خلينا أزي أول ستودنت خلينا مات أزي كاليبريس فما باكجراوند كلر توماتو ماشي. كلرنا تكسنا كلر وايت ولا نوبل وايت بادينجنا كاب تكسنا كاب بودر لو كفتت ماتو بادينجنا 0.25 بي اكس ماشي. هذه ران نقرأ كنترول بلس اس هنا هذه أشوف نقرأ رقم هذه هل تمت إلنا له سنتر هذه كم تاني أنا ذي باكجراوندا يسبولي لنا ناتا كلر تكسنا كأجرين هذه أنا تستنت جرين هنا باكجراوندا كا يسبولي ماتي توم هذا كا على باكجراوندهم كلهم تمثالي توماتو هنا توماتو كلر ماتي نايتا تكست كلر كا وايت يعرفهم هذه وايت تمام لقيتها تول وايت كلر ماتي دي أول وايت كلر أبغاون هذا نقول ما هتلنا كلهم ماتي ስለዚህ ኣብዚ ኸስተ ኢለ ኢና እቶም ተምሃሮ ሓደ ኣብ መጀመርያ ኣብ ፕሪ ኢንጂነሪንግ እናሃለወ ክኾን ይኽእል አይዲ ይብህቦም እዩ ኖርማል አይዲ ይብህቦም እዩ ብሊስት ማለት እዩ ብኣልፋቤት ኦርደር አይዲ ይብህቦም አይዲ ምስ ተውሃቦም ናብ ሕድሕድ ዲፓርትመንት ክኸዱ ኣለዉ ሕድሕድ ናብ ዲፓርትመንቶም ማለት እዩ ከዓ ክላስ ኔሞም ማለት እዩ እዚኦም እንታይ እዮም እዞም ሓሙሽተ ተምሃሮ እዚኦም እንታይ እዮም ክላስ እዮም ማለት እዩ ክላስ ምልክታ ዝበሃል ክላስ ኔም ገብረስላሴ ዝበሃል ክላስ ኔም ኣብርሃ ዝበሃል ክላስ ኔም ኣሮን ዝበሃል ክላስ ኔም ማህደር ዝበሃል ክላስ ኔም እዚኦም ኣድራሽኦም ከዓ አይዲ ኣድራሻ ማለት እዩ እዚ ከዚ ሙልጌታ ኢዝ ስቱደንት ኦፍ ኤሌክትሪካል ኤንድ ኮምፒውተር ኢንጂነሪንግ ሙልጌታ ናይ ኤሌክትሪካል ኤንድ ኮምፒውተር ኢንጂነሪንግ ተምሃራይ እዩ ስለዚ ኣብ ኤሌክትሪካል ዲፓርትመንት ይርከብ ማለት እዩ ገብረስላሴ እውን ገብረስላሴ ክላስ ኔም ኮይኑ ገብረስላሴ ስቱደንት ኦፍ ሜካኒካል ኢንጂነሪንግ የስ ሜካኒካል ኢንጂነሪንግ ተኾይኑ ኣብ ሜካኒካል ዲፓርትመንት ይርከብ ማለት እዩ አይዱ ማለት እዩ ኣድራሽኡ ማለት እዩ ብኻልእ ይበሃል ኣብርሃ ከዓ ከምኡ ናይ ሲቪል ኢንጂነሪንግ ተማሃራይ ተኾይኑ ኣድራሽኡ ኣብ ምንታይ ኮይኑ ኣብ ሲቪል ዲፓርትመንት ማለት እዩ ኣሮን እውን ናይ ሃይድሮሊክስ ኢንጂነሪንግ ተኾይኑ ኣድራሽኡ ኣብ ይርከብ ኣሎ ኣብ ሃይድሮሊክስ ዲፓርትመንት ማሕደር እውን ናይ ኣርክቴክቸር ኢንጂነሪንግ ተማሃራይ ተኾይኑ ኣድራሽኡ ኣበይ ማለት እዩ ኣብ ኣርክቴክቸር ዲፓርትመንት ማለት እዩ ከምዚኣ ማለት እዩ እሺ ወይ ከዓ ፉል እንትገርክለኩም ፉል ስክሪን ማለት እዩ ከምዚኣ ማለት ኣውትፑት ናትመፅእ ማለት እዩ እሺ ሕዚ ከዓ ናይዞም ተምሃሮ እዚኦም ሓድሕድ ስሞም ምስ ኣድራሽኦም ተቐሚጡ ኣሎ ክላስና አይዲኦም ማለት እዩ ሕዚ ከዓ እዞም ተምሃሮ እዚኦም ሓሙሽተ እዞም ተምሃሮ እዚኦም ኣብ ሓደ ኣዳራሽ ወይ ዝኾነ ዓይነት ኮርስ ክወስዱ ክኾኑ ይኽእሉ ወይ ከዓ ንዝኾነ ስልጠና ኣብ ሓደ ኣዳራሽ ክንገብሮም እንድሕር ደሊና ከዓ ማለት እዩ ብኻልእ ኣባህላ ኣብ ሓደ ክላስ ንገብሮም እንድሕር ደሊና ዳይቭ ዝበሃል ኤለመንት ንጥቀም ማለት እዩ ዳይቭ ዝበሃል ኤለመንት ንጥቀም እንተለና ኣብዚ ክንገብሮ እዚኣ ዳይቭ ንጥቀም ተኾይንና ግን ኣብዚኣ ዳይቭ ክሪእኩሞ እሺ ዳይቭ ንጥቀሞ ግን ናይዞም ሓሙሽተ ተምሃሮ ክላስ ኣክቲቪቲ ንገብራ ነጥፈን እዚአን ማለት እዩ እሺ ዲሊት
ديليت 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 ديليت. ماشي هذه موضوع دنت كنتلديا يعني محمد استمر حقافي دي حقافي كتيرنا نقمت أذية هذه كل دين زاد يفتح أو starting سكاب ending أنت دي حقيفتنا لا ماتي أحد كلاس نقال ماتي لكن على كلاس أتوب نتكمل على كلاس أتوب نتكمل سنقول student هذه أحد كلاس كمت أنا ماتي دي أشوف نقرام أحد كلاس نتمت أنا نحل هنا كعم جامعة student نجي كذي student of إلكتريكال أهو سوري ريس كون ستة أنا أنا اليوم أقرأ من الكتاب المستيك ماشي ملكيتها student of قمت إيمان paragraph أوه يا أوكي ماشي ماشي shift heading ماشي سوري heading one زي ملكيتها سوري هذه هي أكثر يا ماتي يا هذه يا ملكيتها كلاس نيمة student of electrical and computer إذا كا أدرس أيديات جدا عندك في هنا هذه ريفرش نقول كنا ما نسي مات ريفرش نعم هذه أحد كلاس نقول كا كان زي أماتي ስለዚህ ናይ ድማ ዓንቲ ፕሮግራምና ነዚ ይመስል ኣፃሊ ብካሊእ ፕሮግራም እስካብ ንረኸብ ድሓን ኩኑ ላይክ እና ሰብስክራይብ ኣይትረስዑ ሓድሽ ነገር ክመፅኹም እንትኾኑ ሰብስክራይብ ገይርኩም ኖቲፊኬሽን ክመፅኹም ይኽእል ማለት እዩ ስለዚ ላይክ እና ሰብስክራይብ ኣይትረስዑ ናይ ድማ ዓንቲ ፕሮግራምና ኣብዚ ኣክል ይቀኒለይ ስለሰማዕኹምኒ ቴንኪዩ ቻው ቻው